سلام كما يتصنحوا فتواتن كبرات النايز يوتيوب channel تخاتاتلتي نزعلت زحرنا لكم حصرتن وانا زيناتاتكم تلمون حزنا لكم قريبنا لنا فلما لايك شير سبسكرايب ناغوركم كسعف تصام مدبنا مسانا ختصنحوا بخبر نعدم زينا دبلوماسي امباسادر علي ابراهيم محمد امباسادر ايرترا اب قطر مسجبي هونغ امباسادر ريبابليك كوريا اب هاجر قطر تراغيبم التيون وغنات اب محيال كلتياو زمدناتاتن كمون اب حبراو ربح زلون قديات موهاد نمعوايزتيوم نتطقح بحر الموحس أمريكا مسير تران سوماليان زلوا دبلوماسيا وركبات حيلا أبقى بحر بفلايد ما أكواويتات باب إلمان دبن وشمت عدنن قبل نقدوين مراقب وجل لحوت زفت سمزلو متكعتتات الناقد دبن ممتعو عبرات منقسات أمريكا بتزوات ستان رقات النمرقات مسير تران سوماليان زلوا ركب بعوي درجة سفيحة الله أبزغروا أوان أبقى تما كايرو بمنقستا بيلو أبستدالونا لعلو السبا سلطان أخيبا نا أمريكا لعلوها مخارز عواتات عربن أفريكان ماسود باولوس مسنا إيرترا منستر وطا قد عثمان صالحن سومال منستر وطا قدا عبد السلام عبدين تراقيبهم اب تطقيه بحرن قرن افريكا نتكيرم تمايطم يم اتا اب كباب المان دب كساع متر سويز زلو مسمر بحرن موحس ارترا اب قيح بحر زلوا كاب 1200 كيلومتر نلعل زرغح نوع استراتيجيكاو غنغن بحري اوي تاريخم زلو يمنلو بمخانون امريكا مس ارترا زنبرا زحل دبلوماسياو زمدناتات بممحياش اجراتات بملعل حوراونا تتا متحققات بمفتارن كتسرح دلونتا أريالا زملوات زي أمريكا أب هاجرات كرنا أفريقيا إرتران سومالين حاويسو أبزنايك إح بحارة تتعذب تطرح خوينن كام متراف نتوف تساتفن بغطا وركوتن كجبرا خمت دلي اتحابري تارده كمون أمريكا مسي إرتران كالوت نايتزوب هاجراتن تاوزم دناتات كتهنت كلا أوشتاوي ويزوباو قجتات تخبابي كمون أمريكا مسي إرتران كالوت نايتزوب هاجرات تاوزم دناتات كتهنت كلا بتنكاغا أب محوات تتقيح بحارة رحزت كورا ركبات كتقبر تسعر لا بعفشاز دبلوماسيا من كسغاس زي أمريكان عالم لخاو مسمرات نقدي تطقح بحر موحس كتبل مس إرترا زلوا ركبات كتحيلن أبت زوب حاوراو تصطنا يسبب مع أخت قبر تسعر كم زلا زرئيو ግብጽ ነታው ቀርና አፍሪካ ዘሎነ ኃይል ሚዛን ምغيار ዕቱ ወታደራዊ ምንቅስቃስ ጀሚራላ ኣብዚ ሓለፈ ሓደ ወርሒ ጥራሕ ካብ 596 ዝበፅሐ ወታደራዊ ጽዕነት ካርጎ ነፈርቲ ግብጽ ናብ እግራዊ መዕርፎ ነፈርቲ ኣስመራ ብተኸታታሊ በረራታት የካይድ ኣለዋ ብመሰረት ዝወፁ ዘለው ጸብጻባት ዘን አንቶኖቭ ኤኤን 72 ዝዓይነተን ነፈርቲ ናብ ኤርትራን ሱዳንን ዝተፈላለዩ ከበድቲ ተጽዋራትን ድሮናትን ሚሳኤላትን ይራግፋ ከም ዘለዋ ይግለጽ እዚ ውጥን እዚ መንግስቲ ኢትዮጵያ ናይ ባሕር ኣፍ ደገ ክህልወኒ ብምባል ዘካይደ ዘሎ ጎስጓስ ስዒቡ ዝመጽእ ኸውን ከሎ ልኡኽ ግብጽ ኣብ ውድብ ሕብራት ሃገራት እውን እዚ ናይ ኢትዮጵያ ጻዕሪን ምርግጋእ ቀይሕ ባሕሪ ዝዘርግ እዩ ብምባል ኮኒንዎ ኣሎ بوغن منغستي إثيوبيا زناي غبصي اب مريت ኤርትራ ዝግበር ዘሎ ወታደራዊ ብስክፍ ተኽሪየን ከሎ መንግስቲ ኤርትራ ግና መሬትና ብድሌትና ክንጥቀመሉ ምስ ዝደለና ይኽንተሓባበርን ሙሉእ ዓለማዊ መሰለለና ብምባል ነተኽሲ ነጽቆ ተንተንቲ ከም ዝብልዎ ኢትዮጵያ ካብ ኢማራት ዓረብ ኣጽዋር ክትቅበል ብምጽንሓ ሕጂ ድማ ግብጽን ኤርትራን ሱዳንን ከም ስትራቴጂካዊ መሻርክ ተጠቂማ ንኢትዮጵያ ተኸባ ምህላዋ ናይቲ ዞባ ሓደጋ ናብ ዝለዓለ ጠርዚ እዕርግዎ ኣሎ እዚ ከቢድ ናይ ግዳም ጂኦፖለቲካዊ ውጥረት ኣብ ማዕጾ ሃገር ኳሓኳሕ ኣብ ዘብለሉ ዘሎ ግዜ ውሽጣዊ ኩነታት ኢትዮጵያ ግና ካብ መዓልትና መዓልትና ተሓመሰ ይኸይድ ኣሎ ግብጽ ብሱዳን ኤርትራ ነቢላ ኣጽዋር ኣብ ተራግፈሉ ዘላ ግዜ እቲ ኣብ ስልጣን ዘሎ ስርዓት ብልጽግና ግና ነታ ሃገር ንምክልኻልን ሓድነትን ንምሕላውን ዓቕሚ ሲኢኑ ናብ ዝባእሰ ቁጠባውን ጸጥታውን ድልሃመት ይወርድ ከም ዘሎ ብብዙሓት ይግለጽ حدا كاب زلعلو أزت سراوي دعم السارع الحاج حسين تقتلو لما 26 حملة 2026 بمسرز تفلالي وقعوان مرخي بوزهان سودان زتزرق حزينا حدا كاب زلعلو أزت سراوي دعم السارع الرئيسي في زغنا الحاج حسين أزاز سراوي 240 عنقلتان أبراهيد النوباسة من كوردوفان مس سراوي السودان أبستخايدة وقت تقتلو نسو حدا كابتم أبتو زوبا أزيوم تسألوتن حيالاتن أزت الرئيسي في تباهيلو زقلت زنبرة كعد محجب حمي تتنايدو زنبرة لما 26 حملة 2026 مسراوي السودان أبز كايد وقت تقتلو زي كم زلن كلو تغاصلت معوالة حيلتا السودان كتسلالو سراوي السودان أب جزءات سمين كردوفان كتما بارا حزبون تغاصاطيرو كم تبصاب الحدث كتماتات باران شيخن ومسيالن كارفان أب قطر حيلتا السودان وريغن اللوع بركاو متكعات حيلتا السودان أبز قطسلالو أبز اوان أروعة استراتيجيكا وروحاتات زلوان كبابتات تغاصاطيرو قزقاس كم زغاصل سراوي السودان فليتو عوات سراوي السودان بتزاوار السعرات بلتقنايو أمريت السودان زنكت كتزلو سراوي حميتي ببلتقنا زرقف شفتايو
ካብ ኣሜሪካን ሩስያን እስራኤልን ተቃውሞ ዘጋጠሙ ሓላፊ ሰብኣዊ መሰላት ሕብራት ሃገራት ቬርኬል ቱርኪ ተወሳኺ 4 ዓመታት ኣብ ሓላፍነቱ ክጸንሕ ተዓዊቱ። ካብ ኣሜሪካን ሩስያን እስራኤልን ተቃውሞ ዘጋጠሙ ሓላፊ ሰብኣዊ መሰላት ሕብራት ሃገራት ቬርኬል ቱርኪ ተወሳኺ 4 ዓመታት ኣብ ሓላፍነቱ ክጸንሕ ተዓዊቱ። ኣብ ሓደ ካብቶም ኣዝዮም መካታዕቲ ጸፍሕታት ሕብራት ሃገራት ንኽጸንሕ ካብ ኣሜሪካን ሩስያን እስራኤልን ተቃውሞ እኳ እንተገጠሞ ብ24 ሓምለ ንኻልኣይ ግዜኡ ተዓዊቱ። ቱርኪ ንተግባራት እስራኤል ኣብ ጋዛን ኣብ መላእ ሰልፊ ዞባን ዝነቐፈ ኮይኑ መንግስቲ እስራኤል ንዝፍጽሞ ዝኾነ ይኹን ግህዘት ሰብኣዊ መሰላት እታ ሃገር ተሓታቱ እዩ ክብል ከም ዝተሰምዐ ከም ጸብጻብ ዓረብ ኒውስ ይገልጽ። ኣባላት ሃገራት ሕብራት ሃገራት ብ24 ሓምለ ኣብ ዝሃብኦ ድምፂ 144 ድጋፍ ብ10 ተቃውሞ ከምኡውን 13 ድምፂ ካብ ምሃብ ተቆጢበን። ቱርኪ ሓላፊ ሰብኣዊ መሰላት ሕብራት ሃገራት ኮይኑ ጸኒሑ ሕጂ ድማ ንተወሳኺ 4 ዓመታት ከግልግል ተመሪጹ ኣሎ። ልኡኽ ሕብረት ኣውሮጳ ኣብ ሕብራት ሃገራት ዳግማይ ምሻሙ ቱርክ ብሓጎስ ብምቕባል ምስ ቤት ጽሕፈቱ ኣብ መላእ ዓለም ሰብኣዊ መሰላት ንምድንፋዕን ንምሕላውን ክሰርሕ ምዃኑ ቃልኣት እዩ። ብመሰረት ጋዜጣ ኒውዮርክ ታይምስ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝሓለፉ 13 መዓልታት ክካየድ ዝተዳለወ ወፍሪ ወታደራዊ መጥቃዕቲ ብሃንደወት ደው ከም ዘበለቶ ተገሊጹ። እዚ ዘይተጸበየ ውሳነ ዝተዳለወ ላዕለዎት ምክልኻል ሰበስልጣን ኣሜሪካ ፔንታጎን እቲ መጥቃዕቲ ንዝመጽእ ናይ መወዳእታ መጥቃዕቲ ምምካት ስለ ዘይከኣል ናይ ኣየር ምክልኻል ሚሳኤላት ፓትሪዮት ኣብ ዝተሓተ ደረጃ ስለ ዝነበረ ኣብ ልዕሊ ኢራን ወታደራውን መሓዝቲ ሃገራትን ከቢድ ሓደጋ ከስዕብ ከም ዝኽእል ምኽሪ ብምሃብ ምዃኑ እቲ ዜና ይገልጽ። እዚ ድማ ንማእኸላይ ምብራቕ ኣብ ዝርከቡ ወታደራት ኣሜሪካን መሓዙት ዓረባውያን ሃገራትን ኣብ ከቢድ ሓደጋ ዘእቱ ምንባሩ ተመልኪቱ። ጋዜጣ ኒውዮርክ ፖስት ብወገኑ ፕሬዚደንት ትራምፕ ንውግእ መሬት ምድላው ከም ዝገበረ ገሊጹ። ፍልጣት መሬት ኣብ ማእኸላይ ምብራቕ ከም ዝተጠናኸሩን ሓድሽ ስትራቴጂ ብምጥቃም ሰቢሮም ናብ ኢራን ብምእታው ናይቲ ናይ ኒኩሌር መደብ ንምቁፅጻር ምድላዋት ከም ዝገበሩ ትእዛዝ ጥራሕ ይጽበዩ ከም ዘለዉ እቲ ዜና ወሲኹ ገሊጹ። እዚ ከምዚ ኢሉ እንከሎ ላዕለዋይ ዲፕሎማስያዊ ጉዳይ ወጻኢ ሕብረት ኣውሮፓ ካጅ ካላስ ኣብ ኢራን ብዛዕባ ዘሎ ሰብኣዊ መሰላት ኣተሓሓዛ ርእይቶ ሂበን። ቃል ኣቐባሊ ሚኒስተር ጉዳይ ወጻኢ ኢራን እስማኤል ባቃይ ነዚ መግለጺ ዝሕፍር ክብል ገሊጽዎ ሕብረት ኣውሮፓ ነቲ ብኣሜሪካን እስራኤልን ኣብ ልዕሊ ኢራን ዝፈጸመቶ ዘሎ ገበን እናረኣየ ንኢራን ጥራሕ ፈልዩ መግለጺ ምውፅኡ ዝሕዝን እዩ ኢሉ ንሱ ወሲኹ ሕብረት ኣውሮፓ ነዞም ገበናት ብምፍጻሙ ብሎጂስቲክን ቴክኒክን ደገፍ ይህብ ብምህላው ተሓታቲ ኢሉ። እቶም ቃል ኣቐባሊ እዚ ኩሉ ዝኸውን ዘሎ ኣብ ዘይፍቀደሉ እዋን ብዝተዋሃበ ሎጂስቲካውን ቴክኒካውን ደገፍ እዩ። ብመጥቃዕቲ ኣሜሪካ መዓልታውን ዝቕተሉ ህፃናት ድምፂ ዘይሰምዕ ሕብረት ኣውሮፓ ሕጂ ክሳዕ ሰብኣዊ መሰላት ኢራን መግለጺ ምውፅኡ ዝሕፍር እዩ ብምባል ወሲኹ ወቂስዎ። ዩክሬን ንመርከብ ኢራን ንምጥቃዕ ኢራን ስጉምቲ ክትወስድ ምዃና ገሊጹ። ኣብ ማእኸላይ ምብራቕ ሓፈሻዊ ፍጻመ ተጋሂዱ ምስ ሩስያ ኣብ ከቢድ ውግእ እትርከብ ዩክሬን ንመርከብ ኢራን ብሃንደበት ከም ዝሃረመት ተፈሊጡ። እዚ ፍጻመ ነቲ ኣብ ማእኸላይ ምብራቕ ዘሎ ውግእን ነቲ ኣብ ምብራቓዊ ኣውሮጳ ዘሎ ውግእን ብከቢድ ዘራኸብን ዘናድድን ከም ዝኾነ ፍርሒ ተፈጢሩ ኣሎ። ዩክሬን ኣብ ባሕሪ ካስፒያን ትጓዓዝ ዝነበረት ናይ ንግዲ መርከብ ኢራን ብምጥቃዕ ሓደ መርከበኛ ክመውት እንከሎ ካልኦት ድማ ከቢድ ጉድኣት በፂሕዎም። ኢራን ነዚ መጥቃዕቲ ግብረ ሽበራዊ ተግባር ብምባል ኮኒናቶ። ሚኒስተር ጉዳይ ወጻኢ ኢራን ነቲ ጉዳይ ንምምርማርን መልሲ ንምርካብን ነቲ ናይ ዩክሬን ጉዳይ ዝፈጸመ ሰበስልጣን ፀዊዑ ከም ዘዘራረቦ ገሊጹ። ኢራን ነዚ ብስቕታ ከም ዘይትሪዮን ናይ መልሲ ስጉምቲ ከም እትወስድ ብግልፂ ተዛሪቡ። ኣብ ፈረንሳይ እስፓኛ ብሰንኪ ብርቱዕ ንፋስ ልዑል ሙቐትን ዝተላዕለ ንመዓልታት ዝነድር ዘሎ ባርዕ ጫካ ልዕሊ 3000 ሰባት ካብ መረበተን ከም ዝተማዛበሉ ተገሊጹ። ኣባላት መጥፋሕ ሓዊ ኣብ ደቡባዊ ምዕራብ ፈረንሳ ዘጋጥም ባርዕ ንምግታእ ይቃለሱ እኳ እንተሃለዉ ሓያል ንፋስ ግን ነቲ ሃልሃልታ ናብ ካሊእ ከተማ የጽግዕ ኣሎ። ካልኦት 55000 ሰባት ብቐዳምነት ካብቲ ቦታ ክወፁ ተኣዚዞም ኣለዉ። ስለዚ ድማ ኣብ ምዕራባዊ ግዝኣት ጆርዲያን ላንዲስን ጥራሕ ብበዝሒ ዝተማዛበሉ ሰባት 250000 በፂሑ ኣሎም። ሓያል ንፋስ ደረቕ ኣየርን ነቲ ባርዕ ንምቁፅጻር ጸጋሚ ከም ዝገብሮ ሰራሕተኛታት መጥፍእቲ ሓዊ ይገልጹ። ፈረንሳ ነቲ ሓደጋ ክላስ ሰራዊት ኣዋፊራ ኣላ። ፕሬዚደንት ኢማኑኤል ማክሮን እቲ ዝዓነወ ዳግማይ ክህነጽ ምዃኑ መንግስቲ ኣብ ጎኖም ደው ከም ዝብል ገሊጹ። ቀዳማይ ሚኒስተር እስፓኛ ፔድሮ ሳንቼዝ ብወገኑ ከቢድ እዋን ምዃኑ ብምግላጽ በቲ ባርዕ ሓዊ ሓደ ሰብ ከም ዝሞተ ኣረጋጊጹ። እቲ ኣብ 7 ዕድመ ዝርከብ ሰብኣይ ኣብ መኪንኡ ውሽጢ ሞይቱ ብመጥፋእቲ ሓዊ ተረኺቡ። ሚኒስተር ሃገራዊ ጉዳይ ፈርናንዶ ግራንድ እቲ ኩነታት ካብ መዓልቲ ናብ መዓልቲ እናኸፍአ ይኸድ ኣሎ ብምባል ኩነታት ኣየር ይሕግዘናን ክብል ኣማሪሩ። ብመሰረት ጸብጻብቲ ሚኒስተር ነቲ ሓደጋ ስዒቡ ኣስታት 60,000 ሰባት ካብ ዞባታት ማድሪድ እስፓኛ ክማዛወሉ እንከለዉ ኣስታት 28000 ሰባት ግን ኣብ ዘለውዎ ህጽነት ዓጊቶም ይርከቡ። ነበርቲ ብውሑድ ካብ 8 ከተማታት ግዝኣት ተወልዳ ክወፁ ተዛዚሙ ኣሎ። ንግዚኡ ትክክለኛ በዝሒ ህዝቢ ኣይተፈለጠን።
أبو أمبر كمشين حبرة أفريقيا محمد يوسف اعتقاد حوتي يمن قبل علم مراخب بحر زفصم ومتكعت بمخنان بقلطف دوكو بلصويعو بتوسخ حوتي نتقيح بحري قبل علي كل تمراخب نداد الزكايدو متكعتي حدغنيا كبل كونينو تم بإيران زدقف حوتي تم بإيران زدقف حوتي قبل علي تنداد تصعنا مراخب سعود عرب متكعت زفصم لقدام ساوجيو تم مراخب سوالو نفرت مسائلاتن كمستهارم وهاو قال وتادراو تم اعتقاد يحيى صارح ابزهاو مجلص حبيرو حبرة أفريقيا نتمتكعت بتريخونو نيلو بمجلص استكبارات أبزواو سلام نصتان كبيت صلوا زلو حدغنيا معواله يلو مستعمراخب متكعت زبصح سعود عرب حزنته زغلص حبرة أفريقيا نصتا لالاونت مرغغاص اتا هاجر زلو دغف غليصو كبرات تخاتلتين لو مستدالو زينا زي مسل نيرو ابز قصل نزفنا زينا بقدامنت نخوص حكم سبسكرايب زي غوركم سبسكرايب نختغورو بخبرنا عدم